ሰላም፣ ከመይ ጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና። ንኽትከታተልና ድማ ንዕድም። ላዕለዎት ሰበ ስልጣን ፔንታጎን ብዛዕባ እቲ ኣሜሪካ ኣብ ሰለስተ ኒኩለሳዊ ቦታታት ኢራን ዘካየደቶ ስርሒት ሓድሽ ዝርዝራት የቃልዑ ኣለዉ። ኣቦ ወንበር ሓባራዊ ኣዘዝቲ ስታፍ ጀነራል ዲን ስኬን ኣብ ታሪክ ኣሜሪካ ዝዓበየ ስርሒታዊ መጥቃዕቲ ብ2 ክብል ብምግላጽ ኣብቶም ዕላማታቱ ኣዝዩ ከቢድን ዕንወትን ክሳራ ከም ዘብጽሐ ገሊጹ። እቲ ጀነራል ሎሚ ንግሆ ዝሃቦ መግለጺ ነቲ ኣብ ፎርዶን ናታንዝን ኣስፋሃንን ኣብ ልዕሊ ኒኩለሳዊ ቦታታት ኢራን ዝተፈጸመ መጥቃዕቲ ኣዝዩ ምስጢራዊ ተልእኾ እዩ ነይሩ ድሕሪ ምባል፣ ግዜ እንታይነትን ናይቲ ውጥን ዝፈልጡ ሒደት ሰባት ጥራሕ ከም ዝነበሩ ሓቢሩ። እቲ መጥቃዕቲ ድሕሪ ፍርቂ ለይቲ እዩ ጀሚሩ ዝበለ ኮይኑ፣ ኣብቲ ግዜ እቲ ፕሬዚደንት ኣሜሪካ ዶናልድ ትራምፕ፣ ጸሓፊ ምክልኻል ፒት ሄግሰትን ምክትል ፕሬዚደንት ጀፍ ሄንስን ጸሓፊ ጉዳያት ወጻኢ ማርኮ ሩቢዮን ላዕለዎት ኣባላት ፔንታጎንን ኣብ ፍሉይ ክፍሊ ዋይት ሃውስ ብምዃን ነቲ ስርሒት ይከታተልዎ ከም ዝነበረ ተገሊጹ። ብኻሊእ ዜናና ድማ ኣሜሪካ ከቢድ ግብረ መልሲ ትጸበ ክብል ኣፈኛ ሰራዊት ኢራን ሓቢሩ። ከም ዝፍለጥ ኣሜሪካ ቀንዲ መደበር ኒኩለር ኢራን ዝኾነ ፎርዶ ኣብ ልዕሊ ናታንዝን ከምኡ እውን ኢስፋሃን ዝተባህሉ ሰለስተ መደበራት መማዕበሊ ኒኩለራዊ ጸዓት ደብዳብ ከም ዘካየደት ይዝከር። ብሰንኪ ኣብ 2013 ኣቆጻጽራ ግእዝ ዝተወልዐ ኲናት ትግራይ ብድሕሪኡ ዝሰዓበ ኩነታት ንዝሓለፈ 5 ዓመታት ተራሒቑ ዝጸንሐ ህዝቢ መዳውቲ ኣዴታት ኤርትራን ትግራይን ሎሚ ኣብ ከተማ ዛላምበሳ ዝተራኸቡ ኮይኖም ብሓደ ከም ዝወዓሉ እውን ሪፖርተርን ቢቢሲን ይገልጹ ዘለዉ ኮይኖም፣ እዚ ሎሚ ዓበይቲ ዓድን መራሕቲ ሃይማኖት ዝተረኸብሉ ጽምዶ ህዝቢ ምስ ህዝቢ ምዃኑ ይፍለጥ። እስኪ እዛ ቪድዮ ርኢናያ ንመለስ። ሙሉእ ራህዋ፣ ሙሉእ ሓጎስ፣ ሙሉእ ሰላም ክኾነልና ይምነ ኣነ። ደቂ መን ድና ንሕና? እንካበይ ኢና? ካብ ከተማ ሰንዓፈ ምምሕዳር መጠራ መፅየ ደስ ኢሉኒ፣ ተሓጒሰ። እዚ ሙሉእ ሰላም፣ ሙሉእ ቅሳነት፣ ሙሉእ ራህዋ ክኾነልና በዓልቲ ሙሉእ ተስፋ እየ። ዝሓለፈ ዝኸሰርናዮ ብኣሕዋትና፣ ብንዋት፣ ብህይወት ኣብቂዑሲ ሙሉእ ሰላም፣ ሙሉእ ራህዋ ክኾነልና ይምነ። እዚ ህዝቢ እዚ ናይ መወዳእታ ፀገም፣ ናይ መወዳእታ ሽግሩ ብሓደ ኣሕዋት ኮይኑ ብሓደ ሰሚሩ ክነብር በዓልቲ ሙሉእ ተስፋ እየ። ንሕናሲ ብኹሉ ኣሕዋት ኢና። ዛላምበሳን ሰንዓፈን ወይ ከዓ ትግራይን ኤርትራንሲ ናይ ብሓቂ ብኹሉ ንራኸብ ኣሕዋት ኢና፣ ቤተሰብ ኢና። ሙሉእ ራህዋ፣ ሙሉእ ሓጎስ፣ ሙሉእ ሰላም ክኾነልና ይምነ ኣነ። ነባሪት ዛላምበሳ እየ፣ ተፈናቒለ ዓዲግራት ይነብር ኣብ ቴንዳ። ሕጂ ግን ሰላም ጽምዶ ኮይኑ ንዛላምበሳ መፅየ ኣለኹ ብታሕጓስ ማለት እዩ። ብጣዕሚ ደስ ይብል፣ ደስ ኢልኒ፣ ደስ ይብል። ሙሉእ ክኸውን ይጽበ፣ ሙሉእ ክኾነለይ ይምነ። ደስ ይብል። ሓው ንሓው ተሓዋዊሱ፣ ውሉድን ወላድን ተሓዋዊሱ ደስ ይብል። ሙሉእ ክገብረልና፣ ናብ ገዛይ ክኣቱ፣ ኣብ መሬተይ ክነብር፣ ምስ ሓወይ ተሓዋዊሰ ሰሪሐ ክበልዕ ይምነ፣ ደስ ይብለኒ። ኣብ ዓዲግራት ኣብ ቴንዳ ኮይነ 5 ዓመት ተፈናቒለ፣ ግን ኣብ ሕማቕ ህይወት ኣለኹ፣ ኣብ ሕማቕ መነባብሮ ኣለኹ። ሓሙሽተ ሽዱሽተ ቆልዑ ሒዘ ኣብ ጸገም፣ ኣብ ጥሜት፣ ኣብ ቁሪ ይነብር። ሕጂ ግን ናብ መረበተይ ተመሊሰ ሰላም ክኾነለይ ይምነ። ሙሉእ ክኾነለይ ናብ ገዛይ ኣትየ ሰሪሐ ክመሓደር ይምነ። ካብ ንኡስ ኣውራጃ ሰንዓፈ መፅየ። ናይ ብሓቂ እዚ ሰላም እዚ፣ እዚ ሰላም እዚ፣ እዚ ሰላም እዚ ንደልዮ ንጸብዮ ዝነበርና ሰላም ስለ ዝኾነ ናይ ታሕጓስ ናይ ብሓቂ ዕለትን ልደትን ህራይ ናይ ሰላም ስለ ዝኾነ እንዳተሓገስና ሰላም ተቐቢልናዮ ኣለና። ሰላም ማለት ህዝቢ ማለት እዩ። ህዝቢ ጽቡቕ ጌርና እንድሕር ተቐቢልና፣ ህዝቢ ኤርትራን ህዝቢ ትግራይን ኣሕዋት ከም ምዃኑ እንዳፈለጥና፣ ተረዳዲና ክንነብር፣ ተረዳዲና ክንሰርሕ፣ ተረዳዲና ክንለምዕ። ይግበረልና። ሰላም ከዓ ሙሉእ ክኾነልና ድልዋት ኢና። ተዓጢቕና መፂና፣ ብዕድመ ዘይኮንና ብድሌትና ተዓጢቕና መፂና። ንምንታይ? እቲ ክልተ ህዝቢ ኩሉ ግዜ ሰላም ክነብር፣ ሰላም ኩሉ ግዜ ብሰላም ላዕልን ታሕትን ክብል ድልዋት ኢና ንሕና። ድሌትና እዩ ከዓ። ንኹሉ ከዓ ድሌቱ ክኸውን ተስፋ ይገብር። ዕድመን ጥዕናን ንመንእሰያትና፣ ንክልተ መንግስትና ይግበረልና እንሻኣላህ። ኩላህና ከዓ ከምቲ ድሌትና ረብል ዓለሚን ይፈጽመልና። ቤተሰብ፣ ቀረባ ቤተሰብ ሓበይ ኣለኒ ክብለካ ኣይክእልን እንድያ፣ ኩሉ ቤተሰበይ እዩ። ግን ምእንቲ ሰላም ነንደ ዛላምበሳ ዋላ ካልእ ክንከይድ ድልዋት ኢና። ፍጻሞ የርእየና። ንሕናስ ደቂ መነ መናታ? ኣታ ደቂ መነና? ኣብዚ ዘይተወልደ፣ ኣብ ኤርትራ ዘይተወልደ ትግራዋይ ኣሎ፣ ኣብ ትግራይ ዘይተወልደ ኤርትራዊ ኣሎ። ኩልና ደቂ ሓደ ሰብኣይ፣ ደቂ ሓንቲ ሰበይቲ ኣይኮናን። ወለዶ ኣብዚኣ እኮ ኣዋሊደ ከፍ መበልኩ፣ ኣብ ሓንቲ፣ ናብ ሓንቲ መጠቕለልኩዋ ዝባዕለይ። ዘረባ ከይነውሕ እንተዘይኮይኑ፣ ደቂ መን ድና ንሕና? እንካበይ ኢና? እስኪ ንሕሰብ፣ ነስተንትን እስኪ፣ ኣዕሪና ንድሕሪት እውን እስኪ ንጠምት። ስለዚ ይኣኽለና እዩ፣ እኹል እዩ። ሓይሊ ኣየር ኤርትራ ኣብ ሰማያት ኤርትራ በተን ነፈርቲ ኲናት ኣቢሉ ልምምድ እናተኻየደ ዝተዘርግሐ ቪድዮ። እታ ቪድዮ ድማ ንመንግስቲ ኣዲስ ኣበባ ኣብ ጭንቀት ኣእትያቶ ትርከብ። እዘን ነፈርቲ ኲናት ኤርትራ ኣብ ዝሓጸረ እዋናት ካብ ሩስያ ዘእተወተን ከም ዝኾነት እውን ኣብዚ ሓበሬታ እናተዘርግሐን እናተገለጸን እዩ ዝርከብ ዘሎ። ስርዓት ብልጽግና ኣብዚ ሕጂ እዋን ንባሕርን ኣፍደገ ባሕርን እናበልካ ዝግበር ዘሎ ናይ ቀትሪ ሕልሚ ንምትግባር ነቲ ጽብልልታ ኣለኒ ዝብሎ ሓይሊ ኣየርን ድሮናቱን ተኣማሚኑ እዩ ከምዚ ዓይነት ዕብዳን ዘካይድ ዘሎ። ብተወሳኺ እውን ብርሃኑ ጁላ ኢትዮጵያ ተካይዶ ንባሕርን ኣፍደገ ባሕርን ኲናት ብውሑድ ክሳራታት እያ ክተካይዶ ዝበለ ኮይኑ፣ እቲ ኲናት ድማ ብርሑቕ እዩ ክውዳእ ክብል ተዛሪቡ ምንባሩ ኣይርሳዕን። እዚ ዘርእየና ከዓ ብርሃኑ ጁላ ብተን ድሮናትን ካልእ ነገራትን ኣቢሉ መጥቃዕቲ ከካይድ ይሓስብ ከም ዘሎ እዩ ካብ ተዘራርብኡን ኣመጻጽኡን ክንርዳእ ንኽእል። መንግስቲ ኤርትራ ድማ እዚን ካሊእን ኣብ ግምት ኣእትዩ ንምክልኻል ናይ ኤርትራን ሓይልታት ምክልኻል ኤርትራን ብፍላይ ከዓ ንሓይሊ ባሕርን ሓይሊ ኣየርን ከድልን ጸኒሑን ኣሎን። እተን ትማሊ ኣብ ሰማያት ኤርትራ ከምቲ ኣብ ስእሊ ንዕዘቦ ዘለና ዝንቀሳቐሳ ዘለዋ ነፈርቲ ኲናት ከዓ ዘመናውያን ኮይነን ኣብ ሓጸርቲ እዋናት ካብ ሃገረ ሩስያ ዝኣተዋ እየን ነይረን። ብኻሊእ ዜናና ድማ ኣብ መንጎ እስራኤልን ኢራንን ዝተወልዐ ግጭት ንሻድሻይ መዓልቲ ቀጺሉ ኣብ ዘለወሉ እዋን ኣብ መላእ እስራኤል ዝርከቡ ኤርትራውያን ኣብ ስግኣትን ሰፈለልን ከም ዘለዉ ቢቢሲ ዘዛረቦም ነበርቲ እታ ሃገር ገሊጾም። እቲ ካብ ኢራን ዝትኮስ ዘሎ ሚሳኤል መብዛሕትኡ ኣብ ሰማይ እናሃለወ ይብርዕን እኳ እንተሃለወ፣ ሓደ ሓደ ግን ኣብ መንበሪ ኣባይቲ ተዓሊቡ ጉድኣት የስዕብ ከም ዘሎ ይፍለጥ። ኣብ ከም ረኾቦት ካልኦትን ኤርትራውያን ዝቕመጡሎም ቦታታት ብዛዕባ ሚሳኤል ቀሊል መቑሰልቲ ዘጓነፎምን ኣባይቶም ዝዓነዉ ስድራ ቤት ከም ዘለዉ ክብሮም ተወልደ ዝተባህለ ንቢቢሲ ተዘራሪቡ። እቲ ቁጽሪ ብልክዕ እኳ እንተዘይፈለጥና፣ ተሃሪሞም ናብ ሕክምና ዝተዓቆቡን ናብ መዕቆቢ ቦታ ምስ ከዱ ገዝኦም ፈሪሱ ዝጸንሖም ስድራ ቤታት እውን ከም ዘለዉ ክንፈልጥ ክኢልና ከለና ክብል ክብሮም ገሊጹ። እቶም ቤቶም ዝፈረሰ መንግስቲ ብዘገበረሎም ሓገዝ ኣብ ሆቴል ይቕመጡ ከም ዘለዉ ይገልጽ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም።